ሰላም ኣምላኽ ምስ ኩላትኩም ይኹን። ቅዱሳን ኣሕዋት፣ ከመይ ኣለኹም? ኣብ ርሑቕን ቀረባን ትርከቡ ተኸታተልቲ መደበይ፣ ኣምላኽ ይመስገን። ምሕረት እግዚኣብሔር፣ ጸጋ እግዚኣብሔር፣ ፍቕሪ እግዚኣብሔር ረድኣኒ ኣሎ። ከምኡ ድማ ንዓኻትኩም ፍቕሪ ኣምላኽ፣ ጸጋ ኣምላኽ፣ ምሕረት ኣምላኽ ከም ዝረድኣኩም ተስፋ ይገብርን ይተኣማመንን። እግዚኣብሔር ይመስገን። ብዝሓለፈ ዝጀመርናዮ ተኸታታሊ ትምህርቲ ኣሎ። ንምንታይ መጽሓፍ ቅዱስ ስዒበዮ ድማ ንምንታይ ንመጽሓፍ ቅዱስ ክስዕቦ ዘለኒ ዝብል ኣርእስቲ ጀሚርና ነርና። ኣብ ትሕቲኡ ድማ ብዙሕ ዝተፈላለየ ዓይነት ኣርእስትታት ርኢና ኢና፣ ተንኪፍና ኢና። ሎም መዓልቲ ድማ ካብኡ ብዝቐጸለ ኣብ ነፍሲ ወከፍ ክፋላት ከክልተ ከክልተ ነጥቢ እንዳረኣና ንኸይድ ስለ ዘለና፣ ሎም መዓልቲ ድማ ካብተን ቀሪበየን ዘለኹ ክልተ ነጥቢ ክንርኢ ኢና ማለት እዩ። ቀዳማይ፣ መጽሓፍ ቅዱስ ንሓድሕዱ ዘይዛባዕ ስለ ዝኾነ፣ እቲ ካልኣይ ድማ እንዳተሰጎገ ስለ ዝቐጸለ። በቲ ቀዳማይ ክጅምረልኩም እየ። ንሓድሕዱ ዘይዛባዕ መጽሓፍ ቅዱስ መልእኽትታቱን ሓሳባቱን ንሓድሕዱ ዝጋጮ ኣይኮነን። ንሓድሕዱ ዝጋጮ ዝመስል ታሪኽ ክትረክብ ትኽእል ትኸውን ኢኻ። ንሓድሕዱ ዝጋጮ ዝመስል ዓይነት ነጥብታት ክትረክብ ትኽእል ትኸውን ኢኻ። ምኽንያቱም ምናልባት ብፍልስፍናዊ ዓይነት መንገዲ እንድሕር ዳ ጠሚትካዮ ወይ ብስጋዊ ዓይነት መንገዲ እንድሕር ጠሚትካዮ ክጋጮ ይኽእል ይኸውን እዩ። ንሓድሕዱ ኮንትራዲክት ይገብር እዩ እትብሎም ነጥብታት ክተልዕል ትኽእል ትኸውን ኢኻ። እንተኾነ ግና መጽሓፍ ቅዱስ እዘን ነጥብታት እዚአን ኣተዓሪቕዎም እዩ ዝኸይድ። ምኽንያቱም ንዝኾነ መጽሓፍ ከም መጽሓፍ ኣብ ጣውላኻ ክትቅርቦ ከለኻ መጀመርታ እትሪኦ እቲ ሓሳቡ እዩ። እቲ ማእኸላይ ሓሳቡ ጀሚሩ ስጋዕ ዝውድእ ነቲ ማእኸላይ ሓሳቡ ይሓድጎ ዶ ኣይሓድጎን እዩ። ምናልባት ከም ዝበልኩኹም እዩ፣ 40 ጸሓፍቲ ስለ ዝጸሓፍዎ ኣብ 40 ዝተፈላለየ ቦታታትን ኣብ 40 ዝተፈላለየ ወቕትታትን ግዜታትን ኮይኖም ስለ ዝጸሓፍዎ፣ ምናልባት ገለ ገለ ዝረኣይዎ ነገራት በጠማምትኦምን በረኣእዮምን ዝተፈላለየ ነገር ኮይኑ ክኸውን ይኽእል ይኸውን። እዚ ናይ ኣረኣእያን ናይ ኣጠማምታን ነገር ጉዳይ እዩ እምበር ናይ መጽሓፍ ቅዱስ መልእኽቲ ምዝባዕ ጉዳይ ኣይኮነን። ሕጂ መልእኽቲ ተዛቢዑ ክትብል ከለኻን እቶም ዝረኣዩ ኣይ ዊትነስስ ወይ ድማ እቶም መሰኻኽር ዓይኒ ብዛዕባ ሓደ ታሪኽ ወይ ብዛዕባ ሓደ ጉዳይ እተዛረብዎ ዘረባን ክትብል ከለኻ ዝተፈላለየ ኣርእስቲ እዩ። ስለዚ ዋላ ከም ምሁር፣ ዝበዝሐ እዋን ምሁራት እንዲኹም ነዚ ጉዳይ ተምጽዎ፣ ከም ምሁራት ኮፍ ኢልኩም መጀመርታ እንተሪኢኹሞ እቲ ተምጽዎ ዘለኹም ምግርጫዋት ዝበሃል ዘሎ ብዓይኒ ኣዘንተውቲ ታሪኽ ድዩ ወይስ ብዓይኒ መልእኽቲ? ኣብቲ ሓደ ወገን ናይ መጽሓፍ ቅዱስ ምድሓን ብእምነት ኣይኮነን ኢሉ፣ ኣብቲ ሓደ መጽሓፍ ቅዱስ ምድሓን ብእምነት እዩ እንተኢልካ፣ እዚ ሙሉእ ንሙሉእ ነቲ ሓሳብ ናይ መጽሓፍ ቅዱስ ኣጋጭዩ ነቲ መልእኽቲ የስሕቶ ኣሎ ማለት እዩ። እንድሕር ደኣ ንኣብነት ብዛዕባ ናይ የሱስ ክርስቶስ ዝገበሮ ተኣምራት ዮሃንስ ክጽሕፍ ከሎን ማቴዎስ ክጽሕፍ ከሎን ኢልና እንድሕር ኣምጺእናዮ፣ ማቴዎስን ዮሃንስን እኮ ክልተ ዝተፈላለዩ ሰባት እዮም። ዋላ ነቲ ተኣምራት ክርእይዎ ከለዉ ከማንስ ኣብ ሓንቲ ቦታ ርጋጽ ኮይኖም ኣይኮነን ዝርእይዎ፣ ኣብ ክልተ ዝተፈላለየ ርጋጽ ኮይኖም እዮም ዝርእይዎ። ናይ ፐርስፔክቲቭ ዲፍረንስ ክህሉ ይኽእል ይኸውን እዩ። ናይ ሓደ ሓደ እዋን ነገራት ክትትርጉሞም ከለኻ እኮ ብድሕረ ባይታኻ ክትትርጉሞም። ገለ ገለ እዋናት ኣጋጢሙኩም እንድሕር ኮይኑ ንሓደ ሰብ ጽቡቕ ነገር እንዳተዛረብካዮ፣ ኢንካሬጅመንት፣ ምትብባዕ እንዳተዛረብካዮ ከለኻ፣ ጸሪፍካኒ፣ ኣዳኺምካኒ፣ ቀቲልካኒ ይብለካ። ኣንታ ሓወይ ኣነ የተባባዓካ እየ ዘለኹ። ኖ፣ ኖ፣ ኖ። እዚ ኣብ ልዕለይ ትዛረቦ ዘለኻ ክፉእ ዘረባ እዩ። ከመይ ኢልካ ደፊርካ ንዓይከ ከምዚ ትብለኒ? እሞኸ ዝወደቐ ዝደቐቐ ሰብ እኳ እዩ። ሕጂ ንምንታይ እዩ እስኻ እንዳተባባዕካዮ ከለኻ እቲ ሰብ ግን ከም ምትብባዕ ዘይሪኦ ዘሎ እንድሕር ኢልካ፣ ኣሰማምዕኡ ብድሕረ ባይትኡ እዩ። ንኹላትና ፊልተር ኣለና፣ መንፈይ ኣለና። ኣብ ኣዒንትና፣ ኣብ እዛንና፣ ኣብቲ ናትና ኢንፑት ኮታ፣ ናብ ውሽጢ ገጽና እነእትወሉ ብምሉኡ ነገር መናፊት ኣለና፣ መጻረይ ኣለና ማለት እዩ። ነዚ መጻረይ እዚ ክሓልፎ ከሎ እቲ ኢንፎርሜሽን እንታይ ኣትሪፉ፣ እንታይ የእቱ ኣሎ፣ ኣብ ቁጽጽርካ ኣይኮነን። ስለዚ ገለ ገለ ጸሓፍቲ ምናልባት ካብ ኣጠማምትኦም ክኸውን ይኽእል እዩ፣ ካብ ኣቆጻጽርኦም ክኸውን ይኽእል እዩ፣ ንገለ ገለ ነገራት ብገለ ዝተፈላለየ ዓይነት መንገዲ ጠሚቶሞ ክኾኑ ይኽእሉ እዮም። ተገራጫዊ ሓሳብ ኣሎ ትብሎ እንድሕር ኣሎ ከዓ ኣብቲ ኮመንት ሴክሽን ጸሓፉለይ። ነዚ ርእየ ድማ መልሲ ከዳልወልኩም እየ ማለት እዩ። ምኽንያቱም ነፍሲ ወከፍ ኣርእስቲ ሕጂ ክንዛረበሉ ክነውሓና ስለ ዝኾነ፣ መልእኽቲ ናይዚ መደብ እውን ስለ ዘይኮነ እዩ እምበር፣ ብኻልእ ኣርእስቲ ከም ኣርእስቲ ኣልዒልና ምግጫዋት ናይ መጽሓፍ ቅዱስ ድዩ ወይስ ምግጫው ናይ ጸሓፍቲ ናይቲ ናቶም ኣጠማምታ እዩ ኢልና ክንሪኦ ንኽእል ኢና። እንተኾነ ግና እንተ በዚ እንተ በቲ ነቲ ማእኸላይ ሓሳቡ ግን ኣይስሕቶን እዩ። ነቲ ማእኸላይ ሓሳቡ ግን ኣይገድፎን እዩ። በቲ ሓደ ወገን ምናልባት የሱስ ክርስቶስ 5,000 ኣወዳት ሰብኡት ኣብሊዑ ብለካ፣ በቲ ሓደ ኸዓ 5,000 ሰብ ኣብሊዑ ብለካ። ስለዚ 5,000 ሰብ ድዩ ኣብሊዑ ወይስ 5,000 ሰብኣይ? ወል እቲ ጸሓፋይ እዩ። እቲ ዋና ነገሩ 5,000 ሰብኣይ ዘብልዐ የሱስ ክርስቶስ ምዃኑ እዩ። ካብ ክልተ ዓሳን ካብ ሓሙሽተ እንጌራን ድማ 5,000 ሰብ ከብልዕ ምኽኣሉ እዩ። ከኣልነቱ እዩ እቲ ኣገዳሲ እምበር እቲ ቁጽሪ ሰባት ኣይኮነን። ስለዚ ገለገለ ሰባት ኣለዉ ነዚአን ከምዚአን ደቀቕቲ ነገራት እንዳምጽኡ፣ ከምዚ ኢሉ ኣብዚ ተዋጊኡ፣ ኣብዚ ኢሉ፣ ኣብዚ ተዛሪቡ፣ እዚ ከምዚ ኢሉ፣ ከምዚ ይሽሙ ነይሩ፣ በዚ ኸዓ ከምዚ ይሽሙ ገለ ክኸውን ይኽእል ይኸውን እዩ። ተኾነ ግን በዚ ድዩ በቲ ነቲ ማእኸላይ ሓሳቡ ኣይስሕቶን እዩ። እግዚኣብሔር ካብ መጀመርታ ጀሚሩ ንደቂ ሰባት ንኽድሕኑ ኢሉ እዩ ነዚ መንገዲ እንዳጸረገሎም መጺኡ። ኣምላኽ ድማ ልኡላዊ ስለ ዝኾነ እዩ ጥሒሱ ባዕሉ ብሓይሉ ብጉልበቱ ዝኾነ ነገር ዘይገብር። ብናትና መንነት፣ ብናትና ህይወት፣ ብናትና ኣካይዳ ኣቢሉ እዩ ዝገብሮ። ኣብ መወዳእቱ ምድሓን ከምጽኦ ከሎ መዓልቲ እኮ የሱስ ክርስቶስ ካብ ደቂ ሰባት ከም ዝውለድ ብምግባር እዩ። ስለዚ ብጣዕሚ ነገድሶ ኢና። ኣብ ምድሪ ንዝሰርሖ ነገር ኣምላኽ ንሕና ነገድሶ ኢና። ምክንያቱም ንዓና ኢሉ እዩ ዝሰርሖ። እንተዘይነገድሶ ነርና ንወዱ ከማን በጃ ኣይምሃበን ነይሩ። ኣይመገደስናዮም ክሳዕ ክንዲ ወዱ በጃ። እንታይ ክገብር ይቕጽዓልና ንዓና? እንታይ ክገብር ደሙ የፍሰልና? እንታይ ክገብር ኣብ መስቀል ቀራንዮ ይሳቐየልና? ብቓሉ እኮ እዩ፣ ብሓይሊ ቃሉ እኮ እዩ ነዚ እንሪኦን ዘይንሪኦን ኩሉ ዝፈጠሮ። ግን ወላ ሓንቲ ከም ዘይከኣሎ ኮይኑ ኣብ ቅድሚ ሰባት ፈሲሱ ማለት እዩ፣ ማይ ኮይኑ። ስለዚ ንመጽሓፍ ቅዱስ ከም ዝስዕቦ ዝገብረኒ መልእኽቱ ኣይዛባዕን እዩ። መልእኽቱ ፈጺሙ ኣይዛባዕን እዩ። ከም ካልኣይ ኣርእስቲ ሒዝዮ ዘለኹ ድማ እንዳተሰጎገ ዝቐጸለ ስለ ዝኾነ ማለት እዩ። ንመጽሓፍ ቅዱስን ነቲ ንመጽሓፍ ቅዱስ ሓደራ ዝተዋሃቡ ሰባትን ዘይሰጎገ ዘመንን ዘይሰጎገ መንግስትን ዳርጋ የለን ክንብል ንኽእል ኢና። በቃ ዳርጋ የለን። ዘይሰጎገ፣ ንመጽሓፍ ቅዱስ ዘይሰጎገ፣ መጽሓፍ ቅዱስ ንኽጠፍእ ዘይተገብረ፣ ዘይተፈሓረ ጉድጓድ የለን። ካብ ጥንቲ ጀሚርካ ማለት እዩ። ካብ ጥንቲ ጀሚርካ። ግን መጽሓፍ ቅዱስ እንዳተሰጎገ ቀጺሉ። በቃ ንዘመናት ሰጊርዎ ሓሊፉ። ነቶም ሰጎግቱ ስዒርዎም፣ እንዳሰሓቖም፣ ንዕኦም እንዳሓለፈ እሱ ሰጊሩ ኸይዱ። ስለዚ መጽሓፍ ቅዱሰይ ከምዚ ዓይነት ካፓሲቲ፣ ከምዚ ዓይነት ጉልበት ስለ ዘለዎ፣ ከምዚ ዓይነት ሓይሊ ስለ ዘለዎ፣ ኣነ ንኽስዕቦ ርትዒ ረኺበ። ንስኻትኩም ከ? ካብ ቤት ነገስታት ናብ ቤት ነገስታት እንዳተቐባጠረሉ፣ ምሻሎ በቃ እንዳተሓብሓበ፣ ኡፍ ኡፍ እንዳተባሃለ እንተዝመጽእ ነይሩ፣ ምናልባት ገለገለ ሰባት ንናይ ገዛ ርእሶም ንገለገለ ረብሓታቶም ክብሉ ተኸናኺኖሞ ክንብል ንኽእል ኢና። መጽሓፍ ቅዱስ ንረብሓኻ፣ ብፍላይ ንስጋዊ ረብሓኻ ክትቅይሮ ዘይትኽእል ነገር እንተሎ እሱ እዩ። ምክንያቱም ኣቐዲምና ኣብቲ ካልኦት ክፋላት ከም ተዘራረብናሉ ሓቂ እዩ ዝነግረካ። ንሓቅኻ ዝፈትዎ የለን። ስለዚ ምስ ሕልናኻ ስለ ዝጋጮ፣ ብፍላይ ንሕልናኻ ረጊጽካ ክትከይድ ትደሊ ዓይነት ሰብ እንድሕር ኮይንካ፣ ምስ መጽሓፍ ቅዱስ ሰማማዕ ኣይትኽእልን ኢኻ። ብፍላይ ድማ ንስልጣን ዝብህግዎ፣ ስልጣን ዝሕዙ፣ ኣብ ልዕሊ ስልጣን ዝድይቡ ዝበዝሑ ኣብ ታሪኽ ዋላ እንተርኢናዮ፣ ንፍቓድ ገዛእ ርእሶም፣ ንድሌት ገዛእ ርእሶም ቀዳምነት ዝሃቡ ሰባት እዮም። ንስልጣኖም ክብሉ፣ ንቦትኦም፣ ንሓይሎም ክብሉ ዝኾነ ነገር ንኽገብሩ ዘይጽግሞም፣ ንድሕሪት ዘይብሉ፣ ሕልንኦም ዝረገጹ ሰባት እዮም። ከምዚኦም ዓይነት ሰባት እዚኦም ነዚ መጽሓፍ ቅዱስ ተኸናኺኖም ከጽንሑልካ ኢልካ ክትሓስብ ፍጹም ዘይሕሰብ እዩ። መጽሓፍ ቅዱስ ግና ንኸምዚኦም ዓይነት ሰባት ከማን እንዳሰሓቖም ይሓሊፉ። የሕሊፎም፣ የሕሊፎም፣ የሕሊፎም። በብተራ፣ በብሓደ ንኹሎም የሕሊፎም። ንኣብነት፣ ኣብ 168 ዓመተ ዓለም ቅድሚ ልደተ ክርስቶስ ዝነበረ ኣንቲዮከስ ኤፒፋኔስ ዝበሃል ናይ ሰሉሲድ ኢምፓየር ንጉስ፣ ሰሉሲድ ኢምፓየር ማለት ካብተን ድሕሪ ኣሌክሳንደር ዘግሬት ዝዓበያ ዝበቖላ ንግስነታት ሓንቲ እያ። ንኣይሁዳውያን ሄለናይዜሽን ዝበሃል ኣሎ ኣብ ታሪኽ፣ ካልእ ግዜ ክንሪኦ ንኸውን ኢና። ብፍላይ ካብ ምስ ታሪኽ መቃባውያን ተተሓሒዙ ዝመጽእ ታሪኽ እዩ። ሄለናይዜሽን ወይ ድማ ሄለናውነት ማለት ንኣይሁዳውያን ከመይ ጌርካ ናብ ናይ ግሪክ ልምድን ባህልን ተፍልቖም፣ ተምጽኦም፣ ተርዕሞም ዝብል ሓሳብ እዩ ማለት እዩ። ኣብ ዘመንና ንኣብነት ሲምፕሊ ምዕራባውያን ሃገራት እንድሕር ርኢናዮ፣ ኣብዘን ድሑራት ዝበሃላ ኣብ ሳልሳይ ዓለም እንርከብ ህዝብታት ዝበዝሐ እዋን ንዕኦም ክንመስል ኢና ንደሊ፣ ወይ ድማ ንሳቶም ንዕኦም ንክንመስል እዮም ዝደልዩና። ኩሉ ፊልምታቶም፣ ኣጀንዳታቶም፣ ሓሳባቶም፣ ፖሊሲኦም ገለ ዝጽረብ ንዕኦም ንምምሳል ኣብ ትሕቲ ዝብል ዓይነት ቴማ እዩ። እዚ ሄለናይዜሽን ከዓ ልክዕ ኣብ ዘመኑ ከምኡ እዩ። ግሪኻውያን ዝገነኑሉ ዘመን ስለ ዝነበረ፣ ሄለናውያን ማለት ግሪኻውያን ማለት ስለ ዝኾነ፣ ግሪኻውያን ኣዝዮም ዝገነኑሉ ዘመን ስለ ዝነበረ፣ ሃይማኖቶም፣ ባህሎም፣ ክብርታቶም ናብቶም ዝቆጻጸርዎም ዝነበሩ ሰባት ንኸስርጹ፣ ንዩኒፊኬሽን ከዓ ስለ ዝጥዕመካ፣ ሓቂ ዘረባ ፖለቲከኛ እንድሕር ኮይንካ ኩሉ ሓደ እንተመሰለልካ እዩ ዝምረጽ። ምሻሎ ብሓደ እንተሓበርካዮ፣ ብሓደ ጠርኒፍካ ክትጭፍልቆ ክትገዝኦ ትኽእል ኢኻ። በበይነየ ክብል ዝደሊ እንድሕር ኮይኑ ከዓ ትገማምዖ ማለት እዩ። ጽቡቅ ጌርካ ትፈላልዮ፣ ትገማምዖ፣ ዲቫይድ ኤንድ ሩል ትጥቀም፣ ብበትሪ ሓጺን ድማ ትጓስዮ፣ ትቕጥቅጦ። በቃ ኣብ ንሓድሕዱ ድማ ሰላም ከም ዘይረክብ፣ ከም ዘይወሃሃድ ትገብሮ። እቲ ካልኣይ ኣገዛዝኣ ሲስተም ድማ ዩኒፎርሚቲ እዩ። በቃ ንኹሉ ሰብ ሓደ ምግባር፣ ሄለናይዜሽን ከዓ ይበሃል ነይሩ ኣብ ዘመኑ። ስለዚ እዚ ኣንቲዮክ ዝበሃል ንጉስ ናይ ሰሉሲድ ኢምፓየር ኣብ 168 ዓመተ ዓለም ቅድሚ ልደተ ክርስቶስ ኣብ ዝነበረሉ እዋን ንኣይሁዳውያን፣ ኣይሁዳውያን ካብ ቀደሞም ኣጽኒዖም ስለ ዝሕዝዎ ሃይማኖቶም፣ ዋላ ንክስጎጉ ንክቕተሉ ምኽንያት ዝኾኖም እቲ ኣብ ንሓድሕዶም ዘለዎም ጽብብ ዝበለ ኣነባብራ ሲስተም እዩ። ናይ ኣነባብራ ሜላ እዩ። ሃይማኖቶም ዓቂቦም ናይ ምሓዝ፣ ካብ ሃይማኖቶም ወጻኢ ንዘሎ ሰብ ምድፋእ ዓይነት ኣተሓሳስባ ስለ ዘለዎም፣ ነዚኦም ሰባት እዚኦም ሄለናይዝ ምግባር ድማ ነዞም ኣብ ስልጣን ዘለዉ ሰባት ኣርባሓይ ስለ ዝኾነ። ንምንታይ ኣይሁዳውያን ብጣዕሚ ንፉዓት ነጋዶ እዮም፣ ሳክሰስፉል እዮም፣ ሃብታማት እዮም፣ ኣብ ዝተፈላለየ ዓይነት ቦታ ኣትዮም ከድምዑ ዝኽእሉ ዓይነት ሰባት እዮም፣ ታሪኽ ዝመስከረሎም ሰባት እዮም። ስለዚ ሄለናይዝ ምግባር ነዚኦም ንረብሓ ምኽንያት ስለ ዝኾኖም፣ ሓደ ንኣይሁዳውያን ሄለናይዝ ክትገብረሉ ትኽእል ሓደ ዓብዪ መንገዲ ድማ ንመጽሓፎም ሓኺኽካ ምልጋስ ስለ ዝኾነ ከምዚ ዓይነት ስርሒት ኣምጺኡ ነይሩ ማለት እዩ። ኣብ ግዜ ናይ ሮማ ንግስነት ኣብ 303 ዓመተ ምህረት ዲዮክሌሽያን ዝተባህለ ኢምፔረር ወይ ድማ ንጉሰ ነገስት ዲዮክሌሽያን ዝተባህለ ኣብ 303 ዓመተ ምህረት ኣብ ልዕሊ ክርስትያናት ብዝገበሮ መጥቃዕቲ ንመጽሓፍ ቅዱስን ኣብያተ ክርስትያናትን ብምሉኡ ደምሲሱ ካብ ገጽ ምድሪ ክሓኮ ኢሉ ተበጊሱ ነይሩ። ኣይሰለጦን። ድሕሪ ቁሩብ ዓመታት ባዕሉ እቲ ኮንስታንታይን ዝበሃል ንጉስ ብድሕሪኡ ዝመጸ ንክርስትና ኦፊሻል ሪሊጅን ወይ ድማ ወግዓዊ ሃይማኖት ናይ ሮማን ኢምፓየር ገይሩ ኣዊጅዎ እዩ። ስለዚ ስሒቕዎ ቀጺሉ እዩ ማለት እዩ። ኣብ ድሕሪኡ ዝተበገሰ ዓመታት ኣብ ዝተፈላለየ ሃገራት ኣብ ዝተፈላለየ ቦታታት ብዝመጽእ ስነ ሓሳባት፣ ዝተፈላለየ ዓይነት ስነ ሓሳባት ንመጽሓፍ ቅዱስ ሓኺኽካ ናይ ምጥፋእን ናይ ምድርባይን ዓይነት መስርሓት ተገይሮም እዮም ተኻይዶም። በብሃገሩ ናይ በዓል ኮሚኒዝም ታሪኽ ክነምጽእ ንኽእል ኢና። ኮሚኒዝም ሃይማኖት የለን ብዝብል፣ ቻይና ሕጂ፣ ቻይና እንድሕር ርኢኹሞ፣ እቲ ዝበዝሐ ህዝቢ ሃይማኖት የብሉን፣ ኣምላኽ የብሉን፣ ሃይማኖት የብሉን። ካብቲ ናይ ኮሚኒስት ስነ ሓሳብ ዝመጸ እዩ። ምኽንያቱም ሃይማኖት ምህላው ኣብ ማሕበረሰብ ድሕረት እዩ ተባሂሉ ስለ ዝእመነሉ ማለት እዩ። በቃ ምስራሕ ጥራይ እዩ እቲ ምዕባለ ዝበሃል፣ ምስራሕ፣ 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 ምስራሕ። ግን እሱ ኣይኮነን፣ ሚዛናውነት እዩ። ከምቲ ኣብዚ ናትና መደብ እውን ከም ንዛረበሉ፣ ንህይወት ዓወት ሚዛናውነት እዩ። መጽሓፍ ቅዱስ ተዘየለኻ ሚዛንካ ትስሕት ኢኻ። መጽሓፍ ቅዱስ ዘይብሉ ዓለም፣ መጽሓፍ ቅዱስ ዘይብሉ ህይወት፣ መጽሓፍ ቅዱስ ዘይብላ ሃገር፣ መጽሓፍ ቅዱስ ዘይብሉ ፖለቲካ፣ መጽሓፍ ቅዱስ ዘይብሉ ትምህርትን ስነ ፍልጠትን ልክዕ ከም ሓንቲ መንገብገባ ነዋሕ፣ ሓንቲ መንገብገባ ሓጻር ዝኾነት ርግቢት ወይ ድማ ኣሞራ ወይ በራሪ ኣካል ልክዕ ከምኡ እዩ ማለት እዩ። ኣንፈቱ ዝሰሓተ እዩ፣ ሙሉእ ንሙሉእ ማለት እዩ። ሚዛናዊ ክትከውን ድሕር ኮይንካ ክልተ ኣኽናፍካ፣ እቲ ስጋውን መንፈሳውን ኣኽናፍካ ማዕረ ክዝርጋሕ ኣለዎ። ማዕረ እንተተዘርጊሑ ጽቡቕ ኢፌክቲቭ ዝኾነ ዓይነት ኣበራርራ ክትበርር ትኽእል ኢኻ ማለት እዩ። ስለዚ ዝተፈላለዩ ነገስታት ንኸጥፍእዎ ጽዒሮም እዮም። ዋላ ብቤተ ክርስቲያን ደረጃ እውን ምፍሕፋሕ ምስ መጽኣ ኣብ መንጎ ካቶሊክን ፕሮቴስታንትን፣ ካቶሊክ ገለገለ ዓይነት ስጉምቲ ወሲዶም እዮም። መቸስ እዚ ኣነ ዝብሎ ኣይኮንኩን፣ ኣብ ዝተፈላለየ ታሪኽ ኬድና ክንሪኦ ንኽእል ኢና። ሕቶ ዘለና ሰባት እንድሕር ኣለና። ዊልያም ቲንዴል ዝተባህለ ሰብ ካብ 1494 ስጋዕ 1536 ወርሒ ጥቅምቲ ብህይወት ዝነበረ ሓደ ምሁር ናይ ቋንቋን ናይ መጽሓፍ ቅዱስን፣ ንመጽሓፍ ቅዱስ ካብ ግሪክ ቋንቋ፣ ካብቲ ኦሪጂናል ግሪክ ቋንቋ ናብ እንግሊዝኛ ስለ ዝተርጎሞ፣ ብድሕሪኡ ድማ ንሓድሽ ኪዳን፣ ንብሉይ ኪዳን ንምትርጓም ስለ ዝጀመረ፣ እንግሊዛውያን በዚ ስለ ዝሓረቑ፣ ብጣዕሚ ስለ ተቖጥዑ፣ ክቐትልዎ ብዙሕ ይደልዩ ነይሮም። ኣብ መወዳእታ ኸኣ ረኺቦም ኣብ ቤልጅየም ብማሕነቕቲ ቀቲሎም፣ ነቲ ስግኡ ድማ ብሓዊ ኣቃጺሎሞ ማለት እዩ። እዚ ዊልያም ቲንደል ንብሎ ዘለና ሕጂ ብብዝሒ ኣብ መጽሓፍቲ እንድሕር ደኣ ርኢናዮ፣ ኣብቲ ቅድሚት ቲንደል ዝብል ናይ ቤት ማሕተም ዝጸሓፎ ማለት እዩ። ዊልያም ቲንደል ማለት። ስለዚ ንመጽሓፍ ቅዱስ ኢሉ ዋጋ ዝኸፈለ ሓደ ሰብ እዩ ማለት እዩ። ስለዚ እዚ መጽሓፍ ቅዱስ ብዙሕ እንዳተሰደደ፣ ብዙሕ እንዳተሰጎገ፣ በቃ ብፍላይ ከኣ ኣብዚ ናይ ዘመን ኮሚኒዝም ኣብ በዓል ራሻ፣ ደቡብ ኣሜሪካ፣ ቻይና፣ በዓል ቬትናም፣ ኣብ ኤውሮጳ ኣብ ዝተፈላለዩ ቦታታት በዓል ዩጎዝላቭያ ዝበሃላ ዝነበራ ሃገራት፣ ኣብ ኣፍሪቃ እውን እንድሕር መጺና፣ ዋላ ኣብቲ ናትና ንነብረሉ ዝነበርና ከባቢ፣ ኣብ ኢትዮጵያ፣ ኣብ ካልእ ሃገራት እውን ናይ ኣፍሪካ እንድሕር ርኢናዮ፣ ብዙሕ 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 ምስጓግን ስደትን ኣምጺኡ እዩ ማለት እዩ። መጽሓፍ ቅዱስ ብምእማንካ ጥራይ፣ መጽሓፍ ቅዱስ ብምስዓብካ ጥራይ፣ መጽሓፍ ቅዱስ ብምሓዝካ ጥራይሲ እትቕተለሉን እትስጎገሉን ዝነበረ ኩነታት እዩ ነይሩ። ስጋብ ሕጂ እውን ይቕጽል ኣሎ ማለት ንሪኦ ዘለና ኩነት እዩ። መጽሓፍ ቅዱስ ግን ዋላ እንተሰጎግካዮ፣ ዋላ እንተሳደድካዮ፣ ብርእሱ ህይወት ስለ ዘለዎ፣ ብርእሱ እስትንፋስ ስለ ዘለዎ፣ ምናልባት እስትንፋስ እቶም ዝሓዝዎ ሰባት ተሕልፍ ትኽእል ትኸውን ኢኻ እምበር፣ ትንፋስ መጽሓፍ ቅዱስ ክትሕልፎ ኣይትኽእልን ኢኻ። ምኽንያቱም ኩሉ ኣብዛ ምድሪ እዚኣ ዘሎን ዝነበረን ብሕጂ ዝመጽእን በዚ ቃል እዚ ጸኒዑ ደው ዝበለ እዩ። እዚ ቃል እዚ ካብ ዝሓልፍ ኢሉ የሱስ ክርስቶስ፣ ሰማይን ምድርን ክሓልፍ ይቐልል። ሓንቲ ነቑጣ ካብዛ ቃል እዚኣ፣ ካብዛ መጽሓፍ እዚኣስ ሓንቲ ነቑጣ እዚኣ ካብ ትሓልፍ ሰማይን ምድርን ክሓልፍ ይቐልል። ስለዚ ብሩኻት ኣሕዋተይ፣ እዚ መጽሓፍ ቅዱስ እዚ እንዳተሰጎገ፣ እንዳጸልእዎ፣ እንዳሰጎግዎ ዝቐጸለ መጽሓፍ እዩ። ስለዚ መጽሓፍ ቅዱሰይ፣ እዚኣ ትርእይዋ ዘለኹም መጽሓፍ፣ ንዘመናት ኣቋሪጻ፣ ብብዙሓት ኣቦታት ተጸይራ፣ ብዙሕ ጸገም፣ ብዙሕ ስደት፣ ብዙሕ መከራ፣ ብዙሕ ሽግር ሪኣ ኣባይ ዝበጽሐት እያ። ዝገርመኩም፣ ንታሪኽ ብዙሓት ጨካናት፣ ንታሪኽ ብዙሓት ደፋራት፣ ንታሪኽ ብዙሓት ስሱዓት፣ ንታሪኽ ብዙሓት ገፋዕቲ እንዳቐየረት፣ እንዳለወጠት፣ ኣብ ማእከል ጸልማት ብርሃን እንዳብርሀት። ዳዊትሲ ካብ ምሒር ምግራሙ ዝተላዕለ ብዛዕባ እዚ ቃል እዚ እንታይ ኢሉ ጽሒፉ ይመስለኩም? ቃልካ ንእግረይ መብራህቲ፣ ንመንገደይ ድማ ብርሃን እዩ። እዚ ቃል እዚ ንእግርኹም መብራህቲ፣ ንመንገድኹም ድማ ብርሃን እዩ። እዚ ቃል እዚ ዘይተንከፎ፣ ዘይለወጦ ኩርናዓት ናይ ዓለምና የለን። በዚ መጽሓፍ እዚ ናይ ብዙሓት ህይወት ካብ ሞት ናብ ህይወት ተሳጊሩ ኣሎ። ብዙሓት ካብ ሕማም ተሲኦም እዮም፣ ካብ ድናሰ ተሲኦም እዮም። ብዙሓት ካብ ዑረት ሪኦም እዮም። ብዙሓት ዝጸመሙ ኣእዛኖም ተኸፊቱ እዩ። ብዙሓት ዝደንቆሩ ጥበብን ምስትውዓልን ረኺቦም እዮም። ቃልካ ሓለፋቶም መምሃራን፣ ሓለፋቶም ለባማት፣ ሓለፋቶም ጥበበኛታት፣ ሓለፍኦም የጥብበካን የለብመካን እዩ። ስለዚ ቃል እግዚኣብሔር ንኽስዕበሉ ዝወሰንኩ ዋና ምኽንያት፣ እዚ ቃል እዚ ሎም መዓልቲ ኣብ ኢደይ መታን ንኽበጽሕ፣ ሎም መዓልቲ ከምዚኣ ገይረ ሒዘ ብዛዕባ እዚ ቃል እዚ ንኽዛረብ ዝተኸፍለ ዋጋ ኣዝዩ፣ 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 ኣዝዩ ብዙሕ ስለ ዝኾነ እዩ። ብዋጋ እዩ መጺኡ። ብዋጋ ዝመጸ ቃል እዩ። ኣኽብሮት ኣለና ኣብ ልዕሊ እዚ መጽሓፍ እዚ። ሰብ ንተራ ምድራዊ ነገር ክብል ከማን ዋጋ ከፍል ኣሎ፣ ኣንኳይ ናይ ሰማያዊ ነገር ማለት እዩ። ስለዚ መጽሓፍ ቅዱሰይ ናይ ሰማያዊ ቃል ዝሓዘ፣ ቃል ኣምላኸይ ዝሓዘ፣ ቃል ኣምላኸይ ንኸይስማዕ ድማ ብብዙሕ ጸቕጢ ዝሓለፈ፣ ግናኸ ልዕሊ ኩሎም ድምጽታት ዓው ኢሉ ዝተሰምዐ ድምጺ እዩ። እግዚኣብሔር ይባርኽኩም፣ ጽን ኢልኩም ስለ ዝሰማዕኩምኒ። ነዚ ቃል እዚ ካብ ዘለዎ ቦታ ኣልዒልኩም ኣብ ሸልፍ ኣቐሚጥኩሞ እንድሕር ኣለኹም፣ ደሮና ዓሲልዎ እንተሎ ነጋጊፍኩም ኣልዕልዎ እሞ ኣንብብዎ። ናይ ብሓቂ ህይወት ክኾነኩም እዩ። ናይ ህይወት እንጌራ እዚ ቃል እዚ እዩ። እግዚኣብሔር ይባርኽኩም።